لومي نريو حساب وي كفله ناي سوقك أو إرمياس مراف حدن مراف كلتن كابو وسيدنا كريئنا قدمه ابن باب من مخارنا سلت تحستو ناي سوقا إرمياس كنقرأكم إرمياس نإسرائيل تلاحة نبيو قدمه نبابلون ناب مروخ كم قدم مخادم ويتا زلاحهم كاب دخلوا من قدي كوصو نصح كعتو يلو زلاحو ناي مجرشا زلاحو منبيو قدميو بزح لي يقولوا أن سلزي سمعوا نأملاخ نصح سلزي عتو بابلون أمركو كيدا مالتيو سلزي سكوكاو إرمياس بمجتمع رافات اتي حرر زبلو تحزنو اتي عبي زخونة مخارا اب يروساليم زبصحا بقطمي غيرو صحفو يو سلازي مجتمع رافاتين مراف حدا مراف كلتا مراف 3 4 5 تندهرينايو مراف حدا ززارب ناي يروساليم مخارا انتي كم زبصح مراف كلتا دما ناي እግዚአብሔር ቁጣ ምዕራፍ 3 ድማ ኤርምያስ ከመይ ገይሩ እቲ መከራን ኣብኡ ዝበጽሕ ሁሉ ይዛረብ እንደገና ንስሐ ያቱ ምዕራፍ 4 ድማ በቃ ከመይ ገይሮም ናይ ንስሐ ጸሎት ከምጸሉ እዩ በቃ እዚ ዝዛረብ በጣም ዘሕዝን ነገር እዚ ሁሉ ድማ ዝመጸ ብሰዓባ ኃጢአት እዩ እዚ عبي نجار كري لومي سلز دلخوي أمو كدمه من بابنا كدمه مخانا أنا كلامنا نشتي صلوت كنصلينا زابير رب نمسكنك لنا نباركك كان تبارك بكل نجار أبو لومي دما كم حدش إذا قالك نعنا كلوت أنا نعنا كمهرنا نعنا من قدك تحزننا كتردأنا تصقاك تبزحنا نصللنا أبو وكل نجر شمكاي تبارك يخون حنتي نفس انكوان كابزيا كي تمحرت كي توص زيد ما نعيم يملكتي أبو وكل نجر تبارك جزينا تركبوا بيسوع آمين فتوى حوي سوقا إرمياس مرعف حدا كاب حدا سكاب حمشته ناي غواهي يروساليم أنببنا شي يسوس إذا حزبي جار زبلا كتما كما يلاقيها سميا تقمت زلا إذا بحزبتات عباي زنبات كما يلاقيها مبلت كونت إذا ويزرا أو رجاتات سي كبار كونت ليت بخيات بكي نبعتا أما أقرتا يوحز كاب كلهم متهم فتوتا حرب كايلبون للسنانعة كلهم عرقا طلبوا أمو صلاة تخونو بسري حسارن برتوع مجزات يهودا تماريخ الله أما أكل هزاب سفيرة هدات كاسين الله كلهم سقوقتا عب سببا أركبوا نابعل زمسء يلبون مو من قدرات صيون يحزن كله دقيقات عنيو كهنات يتكزوا له دناقلا قهين سادما تمرير الله بسري بزيحي عبساء إزابير حزن أورد اللمو وررينياتا رأسي خونو صلاتا يقنعم الله دقا تماريخم كقدم صلاة كدو آمين أزي درانايو أب يروساليم زبصح نجاري مالتيو نقول داويد
ودون سلمون نقصنو هيبو مسكده دقتات سلمون دما إسرائيل نخلت تكد جمع غيرهم ما مالتي جربوهم زبال أسرت نجد حزو ناي سمين إسرائيل سمين أوي منجست مسريتو ود دمو نا يهوداننا بنيامين حزو دما ناي دبوب يهودا زبال عدي حزو خيلو كلت عدتات كوينة مالتي أملاخ زتصوعهم سبات أملاخ من ريحة زلهم سبات حق زلهم سبات نكلت تجمع مالتي نايت السمعين نايجربهم انتي جيرو مراخ بوركي سريحو ازيو كاب قبسي زوزاعكم ازيو أملاخكم يلو كس قدوم جمرك نا تعوت أملاخيو جيروهم دحريو دما عسرت تشعت نقستات مزيو ناي سمين الساتهم بق بزي بتعوت أملاخينات كيدو كابو قدم يسوع كريستوس منسو شعت مئتين إسران كلتن እግዚአብሔር ጽዋኹም መሊኡሎ ኢሉ አሰራውያን መጽኦም ናይቲናይ ሰሜን ክፍሊ ድምጥማጥ ዋውጽው ዝቀተል ቀቲሎም ዝእሰር አሲሮም ኩሎም ንባርነት ይዞሞም ከይዱ በዚ ሸኸን ድማ ናይ ደቡብ ናይ ይሁዳ መንግስት ቢንያምንና ይሁዳን ሒዞም ዝመርሑ መንግስታት ريبوهم زبان ود نجوس بقو أبيلهم دمو عسرت تشعت من قصات زأكل كبعتهم شمون ترحيهم أملاخ زملخو زنبرو كالوهم أبتعوس نيرهم سو كلتيهم أبتعوس أملاخ النتاتهم እግዚአብሔር በተፈላለየ መንገድ ነቶም ንሰሜን መልእ ሁሉም ከም በዓል ኤልሳ ከም በዓል አሞስ ሆሴ ሊ ሁሉም መላእክቲ ነቢያት ነኦም ዳቀተሉ ነኦም ዳባሩ አይንደሊን ኢሎም አብስ ርቃትዮም ማለት ቶም ናይ ይሁዳ ደግሞ ከምዚ ከም በዓል ኢሳይያስ ዮኤል ኤርሚያስ ነቢያት መጽኦም تخدلوا من قدي تخكل أيكونن تملسوا تعال أملاخي حزب أيكونن أزي حروي حزبي يلوم كم خروم كلهم نجستات انتايم تجبروا انتو نبي يأسروهم يباساجوهم إرمياس دما نيمجرشا نبي إذا لومي نريو مالتيو نقول دما أبغض قاد كله كتيتهم وق نتوم نجستات انتايبرو ازي نبي نحي صبوق ملكتي امصال لينيو كل شات صبوق يخونه امو كاب قويت ايو زمن تزلوت ملكت بؤون اب غدغال كتيتومو اتا صوا مليا امجرش تصوا مليا يروساليم تدمسيسا حمي زجرمي قويتها زحاريوم سواد قويتها حق زهابهم سواد قويتها بستنسغاتكم مسيح زمت السواد تباهيلهم زياتهم كن أب كال نجر سلزنبرو أب تعوت أملاخي الناس سلزنبرو قويتها سووهم مسملة دمسي سووهم أب حزبي مليئة زنبرت كتما كمي إلى سبزي بالله ترفت أب ما أكل حزبتات أبي زنبرت هزي كمي إلى مبلت كونن بحاتياتيوك أملاخ مس حاتيات در يبلون أملاخ نايقدسنا أملاخ
حريوم كله ناتو خلو حقه يوم كله مقدس يوم كله أبت مقدس هلونو خلو صوّام تل زمانه نيروساليم دمت ما تعطيوا انتينا نري ويتا أفكاريم እንደገና ዝባላ እሳት ከም ዝኾነ ኢና ነሪ ጨካኝ አምላክ ከም ዝኾነ በትናቱ መንገድ ምንም ድርድር የብሉን በትእዛዛቴ ተኸድኩም ክትባረኹ ይኹም ዝበሎም ሰባት ክንደይ ጊዜ ኣብ ጣዖት ኣትዮም ቅድምዚ ኣውፂዎም እንደገና ይኣቱ ኣብ ጣዖት እንደገና ከውጾም ክንደይ ጊዜ ዘይሞከረ ነገር የለም ኣብ መጨረሻ ግን ጽዋኦም መልዩ ኢየሩሳሌም ተደምሲሳ ማለት እዩ ፍቱሕ ሐዊሕ እንደገና ተንበበለይኻ ሰቆቃው ኤርምያስ ካልኣይ ምዕራፍ ካብ 1 ስጋብ 6 እግዚአብሔር ኣብ ልዕሊ ኢየሩሳሌም ዘውረዶ መዓ መቅሰፍቲ እሺ كما يلو كون እግዚአብሔር بخرؤو نقال ጽዮን بدمنا أقول بابا لكبر إسرائيل كاب سماينا مدري دربيو بمعالتي قطعوه خان دكان أقارو أي ذكرن እግዚአብሔር نخلو محضر يعقوب زي محرت وحاتو بقطعو نحردتات قال يهودا أفرسو أحمد مدو منجستن مسافتن كأ أركسه بتي كرؤو دما نخلو قرن إسرائيل سلعه كاب سلعه كأ نمانتو ملسا كمتي نخبابيو زغل مز هل تحوي نياقوب موخ أبولو كم سلعه كستو قتره كم ودرنيا يمانو على نعيني زبهق زبله قتله عبتي دكان قال صيون ندرو كم حوي كعوه እግዚአብሔር كم سلعه يخونه نإسرائيل وحاته نخلو عدرشتا وحاتو نعبدتاتا أفرسو أبقال يهودا خاء واين قزمان أبزحه دكان كم أتاقلتي منقوسه نسفرا مأكبيو أفرسه እግዚአብሔር ኣብ ጽዮን ንበዓልን ሰንበትን ኣረስዖ ብኹራ ነድሩውን ንንጉስን ንካህንን ኣቃለለ አሜን ከምዚ ከምራናዮ እግዚአብሔር በዓላማ ዝኸይድ አምላኽ እዩ ምስ ቅድስናው ምንም ድርድር አይገብርን አሕዋተይ ተቀደሱ ኢሉ መረጾም ሰባት መንገዲ ዘራዮም ሰባት ሕግ ዝሃቦም ሰባት ኣብ ጣዖት አምላኽነት ድቅድቅ ዝበል ጣዖት አምላኽነት ኣትዮም ስለ ዝነበሩ ስለተዘኣዘዙ ኣብ ምእዛዝ ስለ ዘይነበሩ እዚ ኩሉ መዓት ኣብኣቶም አውረደ እና እግዚአብሔር ቁጣ ወሪዱ ከም ተኽሊ ነቀላ ይብል ሓደ ጊዜ ኣታኽልት ክንሰርሕ ኣብ ገዛ ገለመነ ሓደ ጊዜ ንቡንቅሩ ኣይኮነን ዘየደሊ ነገር በቃ ሁሉ ነገር ነልዕሎ ከም እዩ በቃ ቦንቂርዋ በቃ ከም ኣታክልት ዘየደሊ ኣታክልት ቦንቂርዋ በቃ እቲ መቅደስ እቲ እሱ ህልውና ዘለዎ መቅደስ ገዛ ጎይታይ ዘይብሉ እንታይ ይገብር ነቂልዎ እግዚአብሔር ዘይብሉ ቦታ ጎይታ አይረክ ክብር የበሉን በቃ ከም አረም ነቂልዎ ንበዓል ሰንበት ከም ዝርሳ ገበር በቃ ሰንበት ዝክበረሉ መስዋዕት ዝክበረሉ በቃ እሱ ራሱ እዚያም ሰባት ምሳይ ህብረት የብሎምን በቃ ከገብሩ አይክሉን መቅደስ እንደህ ዘለ መስዋዕት የለን ከገብሩ በቃ ሳትኩ ምሳይ ህብረት የብልኩ ወረድልና እንደህሪራዮም አሕዛብ እቲዮም ወረርቲ ባቢሎናውያን ኣብ መቅደስ ኣትዮም አንዲሮምሉ እንደገና ኣብቲ ክፍል እንታይ ብል ጎይታ ሃበለኻ
أبي لخا إلهم بك إذا reject تجبروا بك إذا عند لك كان زبالوا سو عندنا بك يتصلي بك أبتما خرامهم كويتا كن أيسمعكم مني إرمياس سقوقا إرمياس مرعب سلستن در رئينا يو أنا كو صلي نيري بك أزغلو كي متس صلي نيري يبلو مس قويتا يمواقت بك دس زبل بك مس قويتا زلو قلت زغلو كم زي غير كان ندابلو مخرا أتينا كو قويتا زبل سقوقا إرمياس ترحي بك أمبي بك يمواقتو نقويتا بك كم زي بتحين صلي كونيري إذا كله سب كي خير نزي السخا كي تصلي لهم الكاني يبلون نقول كمو يقولوا قدم بارنت مخارم كي تصلي لهم زياتهم سبات فردهم بتصحوا له يلوك أب إرمياس مصحف إرمياس هنا ندخبوز كتصلي له بك تصوم متصيل له مليون له ناي فردي كان يخان نقرو نا سدت كتخدو الكاي نقرو يلو سديدو ساتهم دما وقيعهم صافيهم أو غرغر إن إذا كله زمت كمن تايو إلا عند حتيتنا حتياتي بك حتيات قويتا مس حتيات من مركب يبلون بك من مركب يبلون أب قدم كيدان كويتا نحتيات أبو يديل زقبرو زنبر ناب قوري سبات رينا نفلت حتى يوم أبو قذفو حدا بوتا دما خينا بلمس زوقوم سبات نيرو بك أب بلوي كيدان كويتا أبو فيزيكالي يوم ديل زقبر زنبر حجي زغلو دما ناب حدش كيدان كنمسو لنا نابنا انتهي مالتي كزي كم حدا ناي حدش كيدان اماني نسقوقا ارمياس كان بوخلو كمي يو تردو إلنا ازي كنملس كنمكرينا مالتنا እግዚአብሔር አይተቀየረን እግዚአብሔር አብ ብሉይ ኪዳን ዝነበረ ኣብዚም ኣብ ሓድሽ ኪዳን ሓደ እዩ ባህሩ አይተቀየረ ምንነቱ አይተቀየረ ምንም ነገር ተቀየረ ኪዳን እዩ እቲ ናይ ቀደም ኪዳን እዚ እንድሕር ገይርካ ክትባረኸ እንድሕር ተዓዚዝካ ክትባረኸ እዩ ዝብል ትነብር እንድሕር እዚን ደይ ገበርካ ቁጣዓ ናይ ኣምላኽ ክመፀካዩ እሳት ክመፀካዩ ዝብል ኣብ ሓድሽ ኪዳን ግን እዚ ኩሉ ቁጣዕ በኢየሱስ ክርስቶስ ኩሉ በሪዱ እዩ እንታይ ማለት እዩ ኢየሱስ ኪዳን መካከለኛ ምሳና ኮይኑ መካከለኛ ዝኾነ በቃ ናይ ጎይታ እቲ ቁጡ ዘብረዶ የኢየሱስ ናይ ኢየሱስ ደም እዩ እዚ ናይ ኢየሱስ ደም እዚ ኩሉ ቁጣ ከብርዶ ሓደ ሰብ በኢየሱስ ዘሎ እዚ ቁጣ በሪዱሉ እዩ እዩ ዝበሃል እሞ እቲ ቁጣ በሪዱ ማለት ናይ እግዚአብሔር ቅድስና ተሪፉ ማለት አይኮነ ስለዚህ አብ ብሉይ ኪዳን ዘሎ ሰብን አብ ሓድሽ ኪዳን ዘሎ ሰም ክልቲኦም በሓደ ዮም ዝድሕኑ በእምነት እዩ በእምነት ዝድሓነ ሰብ ድማ ካብ ጎይታ ምላሽ የደልዩ በቃ በህይወቱ ምላሽ የደልዩ በቃ ስለዚህ አብ ብሉይ ኪዳን ዝነበረ እግዚአብሔር ባህሪው እንደተይ ተቀየረ አብ ሓድሽ ኪዳን መፅኡ እግዚአብሔር ፍቅሪ ጥራሕዩ ኢልና ክንሰበኽ ኣይንኽእልና በቃ ፍቅሪው እግዚአብሔር ፍቅሪው አንኮንዲሽናል ፍቅሪው ኢልና ክንሰበኽ ኣይንኽእልና ከሙ ክንብል ከለና ናይ ሰተት መልእኽቲ ንህብ ኣለና ማለት እዩ እግዚአብሔር
ፍቅሪ እወ ግን ካልኦት ባህርያቶት ኣለዎ ቅዱስ እዩ መሃሪ እዩ ሎሚ ንጸቕጠላ ዘለና ቅዱስ እዩ እግዚአብሔር ቅዱስ ስለ ዝኾነ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ምስ ኃጢአት ሕብረት ይብሉ ምስ ኃጢአት ምንም ነገር ሕብረት ይብሉ ስለዚህ ናይ እግዚአብሔር ቁጣ ከመይ ንርድኦ ናይ እግዚአብሔር ቁጣ ንርድኦ ንኽእል ናይ እግዚአብሔር ቅድስና በደንብ ይገርና ከተረዳእና ናይ እግዚአብሔር ቁጣ ክረዳእና ናይ እግዚአብሔር ቅድስና እንታይ ማለት እዩ መልአክ ክሪእዎ ከለው ቅዱስ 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 እንዳበሉ አይኖም ሸፊኖም ዝሰግዱሉ ኣብ ህልውናው ምንም አይነት ናይ ኃጢአት ነገር ዘይረከብ ፒውር ሞራሊ ፒውር ሁሉ ነገሩ ንጹህ ማለት ቅዱስ ማለት ኣብ እግዚአብሔር ህላውና ቅድስና ምንም ኃጢአት ክርከብ አይክልም ስለዚህ ን40 ዓመት 100 ዓመት ተጸብይዎም ነቢያት እንዳላህ ግደፉ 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 እንዳበሉ መጨረሻ አጥፊዎም ማለት ነው ስለዚህ ኣብ ሓድሽ ኪዳን ዘለና ሰባት ዘመን ምህረት እዩ ዘለና ዘመን ናይ ብሓቂ ሓደ ሰባ ኸ እንታይ ኢሉ ኣብ ብሉይ ኪዳን ኮይና ነርና በቃ ሰንበት ሬሳ በሬሳ ይኸውን መቃብር በቃ ትሕቲ ቸርች ቤስመንት መቃብር ቦታ እዩ ዝኸውን ነይሩ ኢሉ በቃ ሕጂ ምህረት ናይ ምህረት ዘመን ስለ ዝኾነ እዚ በቃ ብጣዕሚ ክስታይ ክረዳእና ኣለዎ ማለት ስለዚ ኣብ ብሉይ ኪዳን ብፍርሓትና ብመንቀጥቀጥ እዮም ተቀቢሎም ኣብ ሲና ተራራ ትዝ ይብለኩም ተገሊጹሎም ጎይታ ሰብ እስራኤል እንታይ ኢሎም ሙሴ በቃ እስኻ ኺድ እስኻ ኣዛርቦ በቃ ብናትካ ንሕና ንሰምዕ እምበር በቃ ከጥፋና ኢሎም እስጋብኡ ፍርሓትን መንቀጥቀጥ ነይሮም ናይ እግዚአብሔር ቅዱስና እዚ በቃ ስለዚህ ኣብ ሓድሽ ኪዳን ዘለና ሰባት እዚ የለን ክንብል ድፍረት ኮንና ማለት እዩ እዚ እቲ ቃል ኪዳኑ በደንብ ስለ ዘይተረዳእና ኸውን ይኽእል እዩ እንደገና ደግሞ ናይ ቅድስና ነገር በደንብ ዘይተረዳእና ስለ ዝኾነ ናይ ብዙሕ መጥፎ ትምህርቲ ውጤታት እንዳሆና ይመጻሉ ቅድስናን ኃጢአት ምንም መወዳደር የብሉ እወ እግዚአብሔር ፍቅሪ እዩ ድማ ቅዱስ እዩ እወ እግዚአብሔር መሐሪ እዩ ድማ ቅዱስ እዩ ስለዚህ እዚያ ቅድስና ለእሌ ሁሉ ነገር እቲ ቅድስና ክንርዳእ በጣም ይደለና እዩ ጎይታ ዘሎ ንምንታይ ብት ተረዳእናዮ መጠን ናይ ኃጢአት ዋጋ እንዳፈለጥና ንመጽእ ማለት ምት ኃጢአት ጸዋታ ክንገድፍ ክንጅምር የሪእና ቅድስን ክርኢ ከለና ወይኔ ጠፋኹ ንብል ሰባት ንኸውንና ብት ተረዳእና መጠን ስለዚህ ኣብ ቤተ ክርስቲያን ብዙሕ መጥፎ ትምህርቲ ይኣትዋሎ ኣይፈልጥን በዚ መጥፎ ትምህርት ተወሰድኩም ሰባት ተለው ትኾኑ ሓደ ግዜ ዝደሓነ ሰብ ኩሉ ሸይ ኣይጠፍዕን ዝብል ትምህርቲ እዚ ናይ ስህተት ትምህርቲ ከም ዝኾነ ኣብዚ ከላወኩም ደሊ እዚ ኃጢአት ሰብ ኃጢአት ከገብርን ዘደፋፍርን
እዩ እና ኣብ ብዙሕ ቦታ እዚ ምርኣይ ጀሚርና ኣለና ናይ ሓበሻ ጥራሕ ዘይኮነ ካብ ናይ ጻዕዶም ናይ ብዙሕ ቦታ ብቻ እዚ ምስ እግዚአብሔር ቅድስና ድጋጨው ይበቃ ኮምፕሊትሊ ድጋጨው ትምህርቲ እዩ ስለዚ ብጣዕሚ መጠንቀቅ ኣለብን ንምንታይ ንሓደ ሰብ ዝልውጦ ትምህርቲ እዩ ስለዚ ኣብ ብሉይ ኪዳን እንደረየና እግዚአብሔር ካብ ኃጢአቶምም ካብ ጣዖት አምልኾን ካብ ብዙሕ ኃጢአቶም ከውጾም ብዙሕ ግዜ ፈቲኑ እንደገና ያአትዎ እንደገና አፍቃሪነቱ እዚህ ወቅ እንደገና ደግሞ ኸይዱ ይወጾም እንደገና ያአቱ እንደገና ይወጾ መጨረሻ ጽዋ ክትመለኸላ ግን ከምዛ ዘንበብናያ ያ ትኸውን ስለዚህ በጣም ዝገርም ኣብ ነገስት ሓደን ኣብ ነገስት ክልተን እንድሕር አንቢብናዮ ክልተ ዓይነት ኃጢአት ግደፉ ይልዎም ጣዖት አምላኪነት ግብረ ሰዶምን ክልተ ኃጢአት በዚ ግደፉ ሰብ ካብ ጎይታ ከርሕቅ ከሎ ናይቲ ኃጢአት መጠን እንዳወሰኸ እዩ ስለዚህ ናይ እግዚአብሔር ቅድስናን ናይ ሰብ ኃጢአት ይጋጨው ይጀምር ማለት ስለዚህ ድማ ሕጂ እዚ ሁሉ ስብከት እኮ ንገብሮ በቃ ንዓና ክሪያ ኣይኮነን ዶ ንዓይ ክሪያ እስኻትኩም ንኣሓትኩም ትከትርዩ ስለዚህ ጎይታ በቃ በين አይነን ኃጢአት ትሽገረሉ በين አይተን ጸገም በين አይተን ናይ ባህሪ ችግራት አለኩም እዚ በቃ ክንፈትን ክሪአ ኣለና ማለት እዩ ናይ በሐቂ ብዙሕ መጥፎ ነገር ተሰርሐና ሰቢና ሰሚዕኹምኒ ክንዓቢ ኸለና ካብ ሕብረተሰብ ብዙሕ መጥፎ ነገር ተሰሪሑልና ኣሎ بفلتاتهم يخون بدا يفلت حجب ما يقول لنا بحري اندحر رينايو حدا صقم زمصا قدم كاب تسرحلنا يوك قدم قولو خلنا كاب تسرحلنا وي قولو خلنا كاب نريو كاب بيتسب وي كاب سوسايتي كاب بحر كاب كاب بحل كاب كله بطعمي ازي ناتو وطيتنا وك كلنا دم صقم زيبلنا سبات يلن صقم يبلين اندهر زبلسه واي املاح يرداك يناوك يا سكتا يديل كانينا نفانيو مالك نايب حقي بزح مطفو نغ تسححن سبينا نايب حقي بحرينا اب بحرينا وشتي تسرح ነገር አብ ግብርታትና አብ አምሮና ብዙሕ ነገር እዚ ውድቀት እዚ ሁሉ ካብ ኃጢአት ዝመጽ አምላኽ ይፈልጥ እዩ ናብ ጎይታ ክንመጽ ኸለና እዚ ሁሉ ሸክም ሒዝና ኢና ንመጽ ግን ከምኡ ክንቅጽል ናይ ጎይታ ፍቃድ ኣይኮነን ናይ ጎይታ ፍቃድ ኣይኮነን ስለዚህ ነፍስና ብዙሕ ጉዳት ኣለዋ ፈውሲ የድልያዩ ነፍስና ፈውሲ የድልያዩ እስቲ ነፍስና ፈውሲ የድልያዩ እበልወቅ ነፍስና ፈውሲ የድልያዩ ናይ በሐቂ ነፍስና ነፍስ ፈውሲ የድልያዩ ናይ ባህሪ ጸይቅታት ዘለወና ናይ አሳሰብ ጸይቅታት ዘለና ናይ በቃ ብዙሕ አይነት تزرزركو بزحيو كلتا قلت رخي بيات شقرنا ناي كريستيان شقر قن بزين 4 حموشتك سبز شقرلن حبشا في اللاي نشقرلن زين 4 حموشته ازيد ما كم زبالكوكم عبانا تسرحه سلازخون اجي مقاينت سب تبوك كبر قالوا
دس زي بلنا خوين فوسي يدلكايو فوسي يدلكيو نمنتاي قدم تسريحوا لنا أبيت سب انتاي يقبروا كبل عيو اندحر زي غورسكاي كبل عيو سو زي بل انا كبل عينا نبلع كي تفلطنا قنعات اما حدا يدرو منا نو حبرتسب اي بحق كمزي بزح ነገር አለኩ አብት ባህሪና ተክተኽ ስታይ ትገበር ዘረኝነት ከይፈለጥና ዮ ከቤተሰብ ተማሩና ካብ ጎረቤት ተማርና ካብ ባህሊ ተማርና ከይተፈለጠና ሕጅም በአምላክ ኮይና ዘረእና እንደሊ ሰባታን በቃ አሌትና ኃጢአትዩ ጎይታ ከምዚ ዝገብር ሰው ነፍሱ ፈውስ የድልያዩ አይ በሐቅ ፈውስ የድልያዩ እንደገና ደግሞ ሰናይ ህሊና ዘይብሉ ሰብ كلنا يزرزرنا حد حموش تطرحين سناي حلينا زي بلوس حد نجار يلكايو بخال زر زمل كذا صبا صعدا يلكا انت هاي كتب الدلي خايخا بقى بخال زلو ونت عمرونا فوسية دليو ناي بحكي عمرونا فوسية دليو ونت ينمل እዚው አብ ኩልና ዘለው ዝዛረብ ዘለው እና ፈውሲየት ለዩ ምህረት ዘይንገብር ሰባት ፈውሲየት ለይናዩ ቃላምናኽ ምህረት ዘይገብር ሰብ አብ ወይኒ ቤት ተደረበየ ሰብ እዩ ዝብል አብ ማቴዎስ እቲ ምህረት ዘይገበረ ሰብ እንተ አበዩ ተደርቢዩ አብ መጨረሻ ብዙ ተገይሩሉስ ንሽተይ ተገበረሉ ሰብ ምሕረት ዘይወሃቡ አበይ ከድኩም አብ ወይኒ ቤት ሰንድዎ አብኡ እንታይ ያለው ናይ ጽርሲ ናይ ኃጢአት ቦታ ማለት ናይ ሲኦል ማለት አብኡ ተደረበየ ሰብ ናይ ምሕረት ዘይብሉ ሰብ አብኡ ተደረበየ ሰብ አብ ሲኦል ዘለው ሰው ደግሞ ሰላም ይብሉን በቃ ሰውነቱ ሰላም ይብሉን ህመም ሁሉ ነገር በቃ ምንም በቃ ሰላም ዘይብሉ ሰብ ምህረት ዘይገብር ሰብ ሰላም ዘይብሉ ሰብ ምህረት ዘይገብር ሰብ አተለና ኃጢአት እዩ እንደገና ይቅርታ ዘይና ሐትት ሰባት ደሞ ከጋገርና ይቅርታ ዘይና ሐትት ሰባት እሱም ኃጢአት እዩ ጎዲና ይቅርታ ክንብላና نسب حكرتا كن بلانا እንደገና ንስሐ ክንአቱ ኢየሩሳሌም እኮ ዝጠፈት ንስሐ ስለዚህ አትወት እዚሁን ሁሉም ነቢያታት ተልእኹምና ንስሐ አትያኔራ እዚ ሁሉ አይመብጽ ምስጠፉ ምስተበታተኑ እዮም ንስሐ እታው ጀሚሮም ተረዲዩ ትግብሮም ስለዚህ ብዙሕ ክንጽሕፍ ንኽእል አምላኽ ዝደልየና እተን ችግራትና 5 ደን 10 ደን ክንጽሕፋ ይደየና ክንሰርሕልና አብታ ችግር ክንሰርሕ ይደልዩ ተሐሙሻይ ነገር ክኹም ሐሜት ናይ ኢትዮጵያዊ ደራፋይ እንታይ ኢሉ ሐሜት ከመጽኦ ከሎ ጆሮይ ስፍስፍ ይበል ይለው ናይ በሐቂ ጎይታ አይፈትወኒ ኃጢአትዩ ድማ እሱ ሁሉ ተሸክምና እንዳኸድና ኣብ ቤተ ክርስቲያን በቃ እቲ መጥፎ ነገር ተዓታትዩ ዘሎ ምን አለበት ዝብል መንፈስ ምን አለበት ምስተ ኃጢአትና ተምለኽና ምን አለ
مستحتياتنا تزمرنا من اللبت مستحتياتنا تسبخنا من اللبت زبل نو علو واقع يخفليو واقع يخفليو نايب حكي واقع يخفل ስለዚህ ከዚህ ከምን አለበት ዝብል መንፈስ ክንወጻለ ናይብ ሐቅ ስለዚህ ጎይታ እተን ችግርና ክሪኤን ይደል ይበቅ ሐሜት ጁድ ችግርና ወይስ ይቅርታ ምግባሪው ችግርና ወይስ ቀናቱ በቃ እታ ሒዝና እዚህን ሽድሽተ ነገራት ነግሬኩም በአክድ ይበቅ حدا بعلي وي بعليخي وي بعلخا اتيا نجر كتقيرا اي تخليني حاك بزح مخنياتاتنا نبصح كاب مدفو درجيتنا كاب مدفو بحرينا كنوصل بزح اينا او ازما مس بحري توحيد كوي مننتي كوين كوي ምንም ቀጣው ከብሎ አይከደን ኖ ኔቨር ቁጥር ሐደን ታይብል መጀመሪያ ከነአመን አለና በዓልና እዚያ ክንገልፋ ከም ዘይንኽእል ከነአመን አለና ልዕሌና ዝኾነ ልዕሌና ኃይሊ ዘለዎ ካብዚ ከም ከውፃና ከም ዝኽእል ምእማን ይበቃ መጀመሪያ خالد ما ات لعلينا زخونه غويتا خم زخونه ات نغويتا اب اغرو موداقيو اب اغرو موداقيو بك እግዚአብሔር نودك اتخالي بك تخالاي እግዚአብሔር كم زخونه ازي كوصانا ازي حيل زلو እግዚአብሔር كم زخونه كابزي مطفو بحرينا كابزي مسغويتا قدسنا زب اسكلشا معلتاوي تبحري انديركابانا ديتفليو مس املاك قدسنا እንዳተባስናይና እድሜ ልክና ነበር እና ጎይታ ካብዚ ከውፃና ከም ዝኽእል ንዑ መሃቢ ማለት ትነገር ተሳልሳይ ሙሳና አለና በቃ ነዚ ከገብርኤል ሙሳና አለና በቃ እዚ ከሰርሕሉ አለኒ በቃ እዚ ባህሪ ምስ ጎይታ ቅድስና የባሰን ይሉ ስጋብ ሕጂ በቃ ባህሪኤል ጽስም ይለየል ኖ እዚ ምስ ጎይታ ዘባሰኒ ምስ ቅድስና ዘባሰኒ ኃጢአት ከገብር ዘባሰኒ ስለዚህ ሆነ ካብ አይክ ቅንጠት አለው ኢልና በቃ ንስን ንጎይታ ንህብ ማለት እዩ በቃ አራባይ ደማ በቃ በጸሎት እዩ በቃ አውጻለይ ካብ ሕጂ ካሚ አይደሊን ናይ ሰብ ጽቡቅ ነገር ሰምዕ እንበር ናይ ሰብ መጥፎ ነገር ሰምዕ ንኻል ክህብ በቃ እሱ ምንነታይ አይኮነን مساخا قدسنا يغاچو ስለዝኾን በቃ እዚኣ አውጻለይ ኢልና መንብርካክ መጽላዩ ሃምሻይ ድማ ጎይታ እሙኒው ናይ በሐቂ ጎይታ እሙኒው ፈውሲ ከመጽልናዩ ናይ በሐቂ ብለኩ ማለት ፈውሲ ከመጽልናዩ ብታብ ተሸገርና ያ ነገር ፈውሲ ከመጽልናዩ ሻድሻይ ድማ በቃ ተፈውሲ ምቅባሉ በቃ ናይ በሐቂ ናይ መጨረሻ ተቀብልና መኻዲው ማለት እዩ ቲያ ነገር ትወገድ ያል ማለት ስለዚህ ጎይታ ቅዱስ ከም ዝኾነ ናይ በሐቂ ክንፈልጣለን ናይ በሐቂ በቃ እንደር ደተረዳና ተኾይኑ ከነሐጥ ኸለና አይፍለጠና ናይ በሐቂ መንፈስ ቅዱስም ራሱ በቃ ደኺሙዎ በቃ ሰልችዎ ኃጢአት ገር ክለህ ሰልችዎሎ ማለት በቃ ኃጢአት መሆኑ ምንም ዘይዘክርና ተወን በቃ ምንም በቃ ተለማቢናዮ በቃ ንኸይተ ኾይና በጣም ዴንጀር ዘውሪና ዘለና በቃ ንስሐ ከናትወለና በናይ በሐቂ ዝብለ ከዚህ ከምን አለበት ነገር ኮን ወጻለና በቃ መንፈስ ናይ በሐቂ
ازي نعايم سبر كلنا ينسبر ناي بحقي كنوصل لنا املاح دمو كنردنا እሺ እግዚአብሔር ይባርኩም ክንጸልይና ሃሌሉያ ተባረክ ቆይታ ንባረክ ካለና ነመስገና ካለና ተባረክ በሁሉ ነገር ስለዘረዳና ሃሌሉያ ቃልካ ለኢካ ስለሰፈወስካና ሃሌሉያ ተባረክ ተመስገን ቆይታ ንባረክ ካለና ነመስገና ካለና ንነፍስ ወከፍ ካባይ ጀሚሉ بتزلنا ጸገም ናይ ባህሪ ጸገም ናይ ኩሉ ነገርና ጸገም ጎይታ በኢየሱስ ክርስቶስ ስጋ ጸጋ ኮይንካ በዚአን ማዓልታት አባኻ ወዲቅና ውሳኔ ጌርና ካብቲ ዘለናዮ ነገር ከተውጻና አቦ በኢየሱስ ስም ንጽልለና ኃይል ክትበና ኃጢአት እንታይ ከም ዝኾነ ክርዳእና መጀመሪያ ደም ቅድስናኻ ቃጽኻ ቅዱስ ሆንካ ኪሩቤላት መላእክትታት ናኻ እንኳን ክሪኡ አይክእሉን እዮም ክልተ ዊንግ አይኖም ይሽፍን ክልተ ዊንግ ድማ እግሮም ይሽፍን ክልተ ዊንግ ድማ ይበሩሉ በቃ ስጋ በዚ ቅዱስ ሆንካ አምላክ ቅዱስ ዝብሉኻ አምላክ ሎሚ ክርዳእና ቃልካ ስለዘላእካ ስለፈስኻ ፈወስካና ነመስግና ካለና ንባረኸ ካለና አቦ በሁሉ ነገር ተባረክ ሽምካ ይኽበር በኢየሱስ ስም አሜን